راديو إيرنا ناصع ድምፂ ኤርትራውያን عزوز سلامتنا تقبلوا أبستفل عليكم كرنعة عالم كوينكم نمدبات راديو إيرنا التكتاتلو زخبركم سمعتنا نايلو معربي عصر تحملة كل تشحن إسران فنوى راديو إيرنا كموتروب زينا يجمر فلما أرستاتو أب أمريكا خلت تدك أنستيو بمكينا بمكجوز تخصص إيرتراوي نفرد غريبو أب إثيوبيا بعليتا وجدت نايزموتون زقصولن سبات قصري بزر على نهري يوسخ قدماي مينستر سودان عبد الله حمدوق مكيار العلوس بسلطان كجبر مخانو أفليتو راديو إيرنا ناصع ድምፂ ኤርትራውያን ዕለታዊ ዜና ኣብ ሕብራት መንግስታት ኣሜሪካ ክልተ ደቂ ኣንስትዮ ብመኪና ብምግጫው ዝተኸሰሰ ኤርትራዊ ናብ ፍርዲ ቀሪቦ እቲ ዳዊት ቀለተ ዝተባህለ ኤርትራዊ ኣሜሪካዊ ኣብ ዋሽንግተን ስቴት ሰላማዊ ሰልፊ ኣብ ዝካየደሉ ዝነበረ ኣጋጣሚኡ ነቲ ሓደጋ ከም ዝፈጸሞ ዝግለጽ ዘሎ ጸለምቲ ኣሜሪካውያን ኣንጻር ዓመፅ ሓይልታት ፖሊስ ኣብ ዘካይድዎ ዘለዉ ሰላማዊ ሰልፊ መንገዲ ዓጽየሙን ብምባል በቲ ህዝቢ ተኣኪብዎ ዝነበረ ከባቢ ክሓልፍ ኣብ ዝፈተነሉ እዩ ኣብቲ ሰላማዊ ሰልፊ ዝሳተፋን ዝነበራ ክልተ ደቂ ኣንስትዮ ብመኪና ሃሪመወን ሓንቲ ካብተን ግዳያት ሆስፒታል ድሕሪ ምብፅሓ ክትመውትን ከላ እታ ካልእቲ ሕክምናዊ ክንክን ይግበረላ ከም ዘሎ ምንጭታት ዜና የረጋግጾ ዳዊት ቀለተ በዘቕሪቡሉ ዘሎ ክሲ ገበነኛ ኮይኑ ተተረኺቡ ክሳብ ናይ ሕልፈት ማእሰርቲ ክፍረድ ከም ዝኽእል ክኢላታት ሕጊ ይእምቶ እቲ ንዕለት 22 ሓምለ ተቆፂሩ ዘሎ ጉዳይ ዳዊት ቀለተ ዝርኢ መጋባእያ ዕለቱ ክሳብ ዝኣክል ኣኽባር ሕጊ ናይ 1.2 ሚልዮን ዶላር ዋሕስ ሓቲቱሎ ፖሊስ ዋሽንግተን ስቴትን ኤፍቢአይን ዝያዳ ምርትዖታት ንምእካብ ገና ኣብ መርመራ ከም ዘሎ ካብቲ ሃገር ዝተፈነወ ዜና የመልክት ቀዳማይ ሚኒስተር ሱዳን ዓብደላ ሓምዶቅ ምቅያር ላዕለዎት ሰበስልጣን ክገብር ምዃኑ ኣፍሊጡ عبدالله حمدوق بحموس تشعات حملة أبزهبو غازيطاو مجلسي 18 أبالات زلوو كابينة مينسترات ناي مزنت مكيار كبرولو مخانيو غاليتو حزب السودان دحر معلاو سرعة البشر زقوما غزياونا الفنت منغستي زاتو مبصعا أي تكبرن بزبل داغماينا بغودناتات بموصا تقاوموتاتو خسمع كأنيو اتقدماي مينسترون حزب السودان بزتقلبو مسرت بمباليو نتمكيار سلطان كابينة مينسترات زكايد زلو اتبو التهدراوያን ሓለፍቲ ከም ዝተዓብለለ ዝግለጽ ማሕበር ሶሞያ ሱዳን ኣብዚ ናይ 3 ዓመት ናይ መሰጋገር እዋን ንሓደ ዓመት ዝኣክል ከካይዶዩ እቲ ዝተበጽሐ ስምምዕ ዝእንፍት ናይ መሰጋገሪ መንግስቲ ሱዳን ወተሃደራት ዘይኮኑ ሓለፍቲ ዞባታት ምምዛዝ ከምኡውን ሙቃም ሃገራዊ ባይቶ ዝኣመሰሉ ዓበይቲ መብጻዕታት ገና ኣይተግበረን ዘሎ ክብል እዩ ህዝቢ ሱዳን መረረኡ ዝገልጽ ዘሎ ኣብ ኢትዮጵያ ተጓሂሩ ብዘሎ ዓሌታዊ ግጭት ናይ ዝሞቱ ሰባት ቁጽሪ ናብ 239 ክቢሎ ኣህጉራውያን ትካላት ሜድያ ካብ ከተማ ኣዲስ ኣበባ ኣብ ዘመሓላልፎ ዘሎ ሓበሬታ ከም ዘመልክቶ 4700 ሰባት እውን ምስቲ ግጭት ብዝተሓሓዝ ኣብ ትሕቲ ቀይዲ ኣትዮም ኣለዉ ብፍላይ ብተወላዱ ኦሮሞ ኣብ ዝተዓብለለ ከባቢታት ሻሸመኔን ዝዋይን ናይ ዝዓኑ ዘሎ ኣባይትን ዝቃጸል ዘሎ ንብረትን ኣብ ህይወት ኣሽሓት ዜጋታት ሃገር ከቢድ ጽልዋ ፈጢሩ ከም ዘሎ እዩ ዝግለጽ እዚ ዜና እዚ ናብ ስቱድዮ ክሳብ ዝኣተወሉ ጥራይ ሆቴላትን ንግዳዊ ትካላትን ዘጠቃለለ ልዕሊ 20 ህንጻታት ሙሉእ ብምሉእ ከም ዝዓነወ ተሓቢሩ ድሕሪ ሞት ድምፃዊ ሃጫሉ ሁንዴሳ ዝገንፈለ ቁጣዕ ተወላዱ ኦሮሞ መንግስታዊ ንብረት ጥራይ ዘይኮነ ህዝባዊ ቤት ትምህርታትን ናይ ውልቂ ንግዳዊ ትካላትን ከይተረፈ ይዕንው ምህላዎም ወላውን ትግጭት እንተሃድአ በሰልኡ ንነዊሕ ክጸንሕ ምዃኑ ተንተንቲ የረድኡ ካብ ብሄር ኦሮሞ ዘይኮኑ ኢትዮጵያውያን ንብረቶም ገዲፎም ንናብ መበቆል ዓድታቶም ይምለሱ ምህላውን ካብቲ ሃገር ዝተፈነወ ዜና የመልክት መንግስቲ ኢትዮጵያ ሓለፍቲ ጸጥታን ኣማሓደርትን ትዞባ ቅልጡፍ ስጉምቲ ብዘይምውሳዶም ተሓተቲ ምዃኖም ይገልጽ እኳ እንተሎ ግጭት ሓድሕድ ኢትዮጵያ ኪንኡ ዝኸይድ ስጉምቲ ከም ዘድልዮ ብዝተፈላለዩ ወገናት ይግለጽ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ሰላምታ ይብጻሕኩም ዝኸበርኩም ተኻተልቲ መደባት ራድዮ ኤረና እዚ ወትሮ ዓርቢ በዚ ሰዓት ዝቐርብ መደብ ኣብ ግዜና እዩ ንሎሚ መቐፀልታ ዝሓለፈ ዓርቢ ናይ ዘቕረብናዮ ትሕዝቶ ሒዘልኩም ቀሪብ ኣለኹ ከም ዝዝከር ዝሓለፈ ዓርቢ ኣብ ሕብረተሰብና ብሓፈሻ ብፍላይ ድማ ኣብ ሕብረተሰብ ትግርኛ ነቶም ቡዳ ጠቢብ አንጠረኛ ወይ ማእከላይ ዓሌት ተባሂሎም ዝጽውዑ ኣብ ኣኮሎ ግዛይ ኣብ ስራሓት ማሕረሻ ወርቂ ኣብ ስራይ ድማ ካይላ ጻሕሊ መጎጎ ኣብ ከባቢ ተሰነይ ድማ ቆርበት ኣብ መስራሕ ተዋፊሮም ዝርከቡ ሕብረተሰብ ንዝጸንሖምን ዘለዎምን ተነጽሎ ኣድልዎን ዓሌታዊ ጸለመን መበገሲኡን ጠንቁን ዝድህስስ መደብ ምዃኑ ዝዝከር ኮይኑ
ካልኣይ ክፋሉ ስዒቡ ክቐርብ እዩ كنعلل كلنا سي بكبابي سراي بكبابي سنعفن عد غيحن بكبابي قاش بركازلو نبودا وين تأبيب زوهاب أسايمان زسرحو وسرحن كم زفلالة قالت كالي نيركا أسفح بيلكا قلت ألي موني ناتكا مرد أتخان قراني زحلف عربي أبزينا بتيحن يرنا كالعين نايم ودتان كفال سعب يقرب صبو حجي انتاي زردعنا مسرته حجنا امنت ابزي اكل غزاي زبحال بلمد زنبره صاو عن ترينايو نتوم ورق نسرح محرشان نسرح كوتاس ناي حاصين سرحات زبله بمولو نعو يومتي ماكل زغبره تسلم زصوعلو مالتي بزن بعل من دفران تحت افكان بعل عدو خلاص زلو انفت خيدكا خاني نزوم كايلا كوم بيچيكا سرحو نغرات مغوغو نعوم يمه كوم زولوم نبعل تسني مس ورد كان تريخا يخا نتوم قربت سرحيم زولوم كوم حجي ابغاش نوعلو ጋሽ ላዕላይ ጋሽ ታሕታይ ጋሽ ተባሂሉ ክጽዋዕ እንከሎ ኻኒ ገሊኦም ነቶም ኣቕሽቲኦም ዝብልዎም ገሊኦም ከዓ ንከምዚ ክብለካ ጸናሕኩ ፈሓድ በለይቲ ኣጻዋውዓ ናይቲ ሕብረተሰብ ሕጂ እዚ ኻበይ ዝነቀል መሰረቱ ሕጂ ስምነት ጥበብ ድዩ ነቲ ሰራርሓ ድዩ ነቲ ሰብ ከምኡ ዝብሎ ዘሎ ንምንታይ ኣብ ከባቢና ኣበኮሎ ጉዛይ ነቲ ቆርበት ዝሰርሕ كبهالو لزيكل أكل بوتاخهم زبهال. دعنا بعليتون بسجان تدا مسينا رينا يوون فتسيمو ركب يبولون بسجا خينو بلوخ عملتي. سلزن تايز سلا عزلو نابز بالنت من تدا مسيخ اتتبابي سلا عزلو. اتمع بالي دي سلا عزلو نعيكم زرعين مالت. سلزي كل عين سرحات نخين سرح تحبرت سبقون نخين نابر زتتون كل ويك أبجله زمت تحسس بقى إلي أنا زدمدمو مالتي مبركز ناي بحق أبايتا زول حق إن يرون تزخون نتاي خون مخالة مالتي كله وي بتحاتين زسرح سب متصرفه وي بتخيلات سرح متصرفه وي دماني تي قربت سرح متصرفه مالتي سلازي أبتبهالاتات أبنتبعاتنا خريهم كلنا اتبهالاتات جوجوي مخانون كابزن تخنجبر نخلينا مالتي خنردا نخلينا مالتي بحصر زبالة سلازي نمنتاي زفحيلو نبعلو خابون أبولا أنترينا حجي أبعل مدبر زلو زصرحوا أكلات أنترينا يوم بس جاول حنت زمدنا زي بلنا جن كإلا زلوهم سبات هلو زيهم سبات زيهم كي سلم أنت يصرفون أنت العيلك ملسي لنا مالتي نحن حجي بخلت بتوفطرق زابير بزهبنا إنا نزنا جرز نصرحوا مالتي أتيوم جنت ما هيروم ويد ما سبات هاري أمم يوم نزرح زخلوه سلزن من تأم زي يصرفوا أنت العيلنا خاني ملسي لنا بزوج دايزون سلزي أبتر هذا أنت دا أمسينا بفلاي حنقولنا تحساسبانا أنت أمر ميرنايو تملس خرخبون خلينا مال سلم تايتي يوم يبهالو سلم تايكتي يوم يبهالو نابز بدنا بحجة أبا محمد داتا أنت يجيرهم صدرانا ويك أبا قربا بيتسبنا زنوبرو بزي نبرة زنت أتصرف زمس أنا خوينوسي كونكو حفل لنا يلوم كل تنبرة أكيبهم نابو حاف نابك ألا يزقتوا صدرالو شو أنت يقولون جميرهم وتقليلهم كحاسيسات لهم ما تتبابي يصلع زلهم على تبز الزهر بازي تتبابي يصلع له تمع بالي يصلع له تحبرت السبد أب من تأي مخ النابر مال الشيشة حجي بقومت إن أنت أزيهم مسقو حفو حاسيسات لهم كي أتوم نزل تباب زي تمحيرهم زخ الود أنت خوينهم زي تصرفوا نبز بالنت بخ أخن متسأل لنا مالك سلازت حبرت السب ببلني ويكات أنا حني يزعل الزلمبر مركوس بمقبار مصنعت بمقبار برديت وي مصحف قدس مسرت هيكون نزارب زل زحبرتسب سلاز خابزون بروح كوين يسمع عننا عي مالتي تحبرتسب زارب وزارربا يا صبو ابرا شيشاي حره هوت نعبنت كم زخبله صنحه اب نحنا اب صورا زنبرنا له غزيسي ترادؤታት ዝበሃል ኣብ ዓድታት ዝቆማ ነይረን እዘን ተራድኦታት እዚአን ባዕሎም ንባዕሎም محرشوا ماتبيعهم كحرسوا مالتي بعلهم نبعلهم فرجاتات توهيبنهم بعلهم أتبيعهم بعلهم يحرسون يوم تم كالوت مالتي وما يكون ننزلوا مالتي اندحر أفتي طباب اندحر أفتي محرشان اندحر كوين زولو تزربا سلمتين عم داخم زي كبهال لك أحمد نايزهم مدبر مالتي سازي اندحر محرشان حيزهم طبابتو صوروا كوينهم صومون يتبعوا له فاتي يتبعوا محرشان يتبعوا له ممكن تطلعون يرون سلازي تتباب زفت أروت أجم ديو أدنى ما يوزعكم ترديني أبراهام نبخاخ من لسه حنت حتى لاتني سلامنتايو نز سرح زي مريض أمو نزنا محرشة ناي ورقي ناي مسك المسرح كلا خالة سلامنتاي حارسهم كنابرو زي مرز ويسلامتاي حارسهم كنابرو زي مرزكم كم تخلوا سب حارسوا النابر سلامتاي نز سرح زي بفولي مريضكم
እጂ ምርጫ ይኩን ውህበት አምላክ ይንበሪ መሪጽ ካታአቶ ነገር አይኮነን ወለድና ተዋሂቦሞ ከአምላክ ተዋሂቦሞ ተስልጠት ወይ ካቲ ሞላ ቡ ኢናቦር ኔሮም ብለካ ከለኹ ግን አይ ሓርሱን አይወፍሩን ኔሮም ማለት አይኮነን ኩልዮም በሐንሳብ ዘካይዶ ኔሮም ስለዚህ እቲ ዝተዋሃቦም ውህበት ካብ አምላክ ዳአይም ባዕሎም ነዚ ስራሕ እዚ ግድን ክንሰርሐለና ኢሎም ዘምጽዎ ነገር አይኮነን ማለት ፍሉይ ሞያ እዩ ዝፈትነ ይኮለኒ ከም ዝብሉ ወጥንው ንሕና ካብ ወለድና ስራሕ ክንቅጽሎ ከለና አይሪኢና ከም ዝገርካ ብለይብልና እንታይ ዳ ጸገም የብሉና ዓና በዚ ውህበት ስለዝኾነ ንዑ ክሰርሕዎ ዘጸግም ነገር አይነበረን ሞያ ኮይዚ ሞያ እዩ በሓፂሩስ ሞያ እዩ በሓፂሩ ከመላአሉ ሽሻባ حرة قتل ኣብቲ ቤተሰብ ወይ ካብ ዝንብሎ ዘለና ዓሌት ሕጂ ኩሉ ኣይኮነን ከም ዓይነት ስራሕ ዝሰርሕ ንርዲኢት መታን ከዓብየልና ኩሉና ኣይኮናን ብኸምን እናበር ሕጂ ብዓዲ ቀይሕ ብዙሓት ቤተሰብ ኣለና ግን ኩሉና ኣይኮናን ነቲ ስራሕ ንሰርሖ ስለዚ ካብኡ እውን ወፃኢ ካልእ ስራሕ እንዳሰርሕና ግን በዚ ስም ንፅዋዕ ከዓ ከም ዘለና ወይ ከዓ በዚ ከም ንሕመ ማለት እዩ ብዝያዳ ቆላ ትኽእለት ኣቦትኡ እንተሃለወ ሕጂ ኣነ እንዳወርቂ ሰርሕ ነይረ ማሕረሻ ግን ይሰርሕ አይነበርኩን ማሕረሻ ሰርሖ ካለ ኣለው ካልኦት ገዛ ካለውና ካኒ እዚ ጎረንዳይ ወይ ከዓ እዚ መንጀርበብ ንብሎ ናይ ማይ ከምኡ ድሰርሑ ካልኦት ሕዋት ካለውና ፋርኒሎ እዚ መፅሓር ሓዊ ንዑ ዝመስል ስራሓት ዝሰርሑ ሕዋት ከዓ ነይሮምና ማለት ስለዚ ኣብቲ ስራሕ መፂና ክንሪኦም ከለና ጠቕሊሎም እውን ጥራይ ክእለት ዘለዎም ዘይብሎምን ግን ኣብዚ ስራሕ ዘይዋፈሩ እውን ከም ዘለውና ካኒ ከም ነጥቢ መረዳእታ ክትከውን ትኽእል ኣብ ሓደ ስራሕ ጥራሕ ኣብኡ ጥራሕ ተወሲኑ ዝሰርሕ ሰቡን የለን ኣብ ዝተፈላለዩ ነዳቅ ኣለው ካልእ ኣለው ዝተፈላለዩ ስራሕቲ ኢና ንሰርሕ ከምቲ ኩሉ ሰብ ማለት እዩ ግን እዚኣ ከም ሽምሓን ሰዓ ስለ ዝጠበቀት ኣብኡ ከላ ጠቢቃ ትኸይድ ዘላ ነገር ዳ እምበር ብኣፍልጦ ትኸይድ ዘላ ከም ዘይኮነት በዛ ኣጋጣሚ ክገልጻ ደሊ ያ ንኹልኹም ትኸውን ሕቶ ያ ሕጂ ኣብ እዚ ስም እዚ ወይ ትመፀውዕ ንሱ ኣብ ማሕበራዊ ህይወትኩም ዘትረፈ ጽልዋ ብፍላይ ንመውስቦ ዝምልከት ከመይ ይመስል ብዛዕባ እዚ ክትገልጹለይ አብርሃም ባላ ወሰኻት ጀመረለይ ብውልቅ አባይ ማለት ዲ ዋላ በሐፈሹት ብውልቅ ኸውን ኸል ተዕዝብትኻ ውን ክኸውን ኸል ምክንያቱ በዚ ጉዳይ እዚ ምስተላዕለ ሓደ ሕብረተሰብ ወይ ሓደ ቤተሰብ ሲ መውስቦውን ይኽላእ እዩ ክሳብ መውስቦ ምኽላእ ክሳብ ንሕር ወሊዶም ውን ነቲ ዝወለደ ሰብ ምንጻል ውን ኣሎ ክሳብ ሕጂ ዝቕጽል ዘሎ እዩ ብዛዕባ እዚ እንታይ ኣለካ ሪእቶ እዚ ክሳብ ሕጂ ውን ዝቕጽል ዘሎ እንዲዩ እንዲያሎ አባይ ብውልቀይ ክዛረብ ተኾይነ ዘጋጠመንን ማለት አምላክ መስገን ቶም ንሕና ውን ሕዳት ኣይኮናን ዝደለናይ ናዋል ክንረክብ ንኽእልና ናዋልና ውን ዝደለዮም ኣወዳት ክረኽቡ ክእሉ እዮም ፀገም የብሉን ግን ኣጋጣሚ ኮይኑ ኣነ ከም ሓንቲ ከም ዕላል ከምፃእ ዝኽእል ኣብ ገድሊ ተላልዮም ዝመፁ እሞ ወሊዳ ታ ሰበይቲ ክልተ ወሊዳትሉ እቲ ንሳ ካባና ኣይኮነትን ንሱ ግን ናህና ቤተሰቢ ማለት እዩ ሕጂ ምስኣተው ናብ ዓዲ ናፅነት ኮይኑ ምስኣተው ናብ ስድራ ናይታ ጓል ከይዶም ስድራ ናይቲ ወዲ ናይቲ ቤተሰብና ማለት እዩ ነቲ ዝገበርዎ መውስቦ ኣብ ገድሊ ዝያዳ በቲ ባህላዊ መገዲ ተጽንዕዎ ስለዝደለዩ ዓዲ ከይዶም ወለዲ ናይ ከለ ወድና ኢና ኢሎም ምስከድዎም መንኩም ታቢዑኩም ኢሎም ሓልቶሞም ንሳቶም ከዓ ነቢሮም እቲ እንታይነቶም ማለት እዩ ኣይ መዋስብትና ንኹም ኢሎም ከሊኦሞም ተፈላለዮም እታ ጓል በይና ስጋብ ሕጂ ሰብኣይ ዘይብላ ምስ ክልተ ደቃ ትነብር ኣላ ንሱ ከዓ ንዑ ትመስል እትዩ ምስ ሰበይቱ ይነብር ኣሎ ከም ኣብነት ማለት እዩ ስለዚ እዚ ጽልዋ እዚ ኣብ መውስቦ ብዙሕ እዩ ዘሎ ምክንያቱ ከይተፈለጡ ይምርዓው እሞ ኣብ ምፍልላይ ይበፅሑ ባዕለን ውን ፈትየካ ኢለን ይመፃ እሞ ምስኣት ዋናዋና ብተፅዕኖ ናይ ወለደን ዝተፈላለያ ኣለዋ ብዙሕ ነገር ካትርኢ ኣብ መውስቦ ብዙሕ ነገር ካትርኢ ኣዝዩ ብዙሕ
ህይወትና በኸ መጽ ክትገልጽ ከለኸ አንተቦ ብዓልቤተይ ካብናትና ይኮነን ክትብል ንጸኒሕክሞ ኣጀማምሮኹምን ሕጂ ዘለኹም ኩነታትን ዘሕለፍኩም ወብዶታትን ሕፅራ ብል ክትገልጽለይ ኦኬ እወ ብዓልቤተይ ኣብ ሜዳ ኢና ተመርዒና ኦሬዲ ኣነ ግን ክምርዖ ከለኹ እዚ ሕብረተሰብ ፈልጦ ስለ ዝነበርኩ ኣፍሊጠየ ኣነ ከምዚየ ዝበሃል ኣጋጣሚ ኮይኑ ብሂልና እንተ ኣቲና ክንወልድ ንኽእል ኢና ወሊዳ ከዓ ኣነ ክትፈላለ ስለ ዘይደሊ ነዚ ፈሊጥካ ተኣቱ ኢለዮ ብጣዕሚ ገሪምዎ ስኽስ ምህላውና እንደይምህላውና እንደይፈልጥናስ ከምዚ ዓይነት ዘረባ ከመይ ተምፅኢሉ እያ ሕብረተሰብ ስለ ዝፈልጦ እያ ነግረካ ዘለኹ ኢለዮ ግን ኣቲና ኣጋጣሚ ብዙሕ ኣብ ሓዳረይ ዘጋጠመኒ ፀገም ኣይነበረን ግን ሓሊፍካ ውጥያ ነይሩ ንዕኡ ካብ ስድርኡ ዝረኸብክዎ የለን ካብ ደቂ ሓወብኡ ገለገለ ግን ገለ ዘረባታት ይዛረብዎ እሞ ይመፅእ ይሓርቕ ነይሩ ሓደ መዓልቲ ኣነ ኢለዮ ሓዘን ቀኒዮም መፅዮም ስምዓኒ ኢለዮ ሕጂ ከገለ ድዮም ኢሎም ካ ኮሪኻ ኢለዮ እንተ ደኣ ከምኡ ኮይኑ ሕጂ ንሕና ሰለስተ ቆልዑ ወሊድና ኣለና እዞም ሰለስተ ቆልዑ ከዓኒ ናተይ እናትካን እዮም ኦሬዲ ኣነ እዞም ቆልዑ እዚኦም ክሳብ ዘለው ኣብቲ ገዛ ኣለኹ ኣብቲ ሕብረተሰብ ኣብቲ ቤተሰብኩም ስክፅዋዕ እስኻ ከዓ እዞም ቆልዑ እዚኦም ስጋዕ ዘለው ከዓ ደቂ መን እዮም ከደቅ ከምዚ ክትበሃል ኢኻ ኣለካ ኣብቲ ቤተሰብ እቲ ሓንቲ ክትርዳእና ደይትኽእል ነገር ኣብ ግምደ እተናያ ነገር ግን ኢለዮ እቲ ሕብረተሰብ ብሓፈሻ እዞም ቆልዑ እዚኦም ዲኤንኤ እንድሕር ተገይርዎም ደቀይ ምዃኖምን ደቅኻ ምዃኖምን ናይ ክልቴና ደም ኣብኦም ኣሎ ደቅኻ ምዃኖም ብናትካ ዲኤንኤ ይረጋገፅ ደቀይ ምዃኖም ከዓ ብናተይ ዲኤንኤ ይረጋገፅ ስለዚ ናይ ክልቴና ደም ሒዞም ኣለዉ እዞም ቆልዑ እዚኦም ነዞም ናይ ክልቴና ደም ሒዞም ዘለዉ ቆልዑት ክሳብ ዘለዉ ዋላ እንተተፋታሕና ብሓደ ኣለና ምክንያቱ ዘራኽቡ ቆልዑ ስለ ዘለውና ሓደ ደም ዘለዎም ቆልዑ ስለ ዘለውና ከምኡ እንድሕር ክኸውን ኮይኑ ግን ነዞም ቆልዑ ስም ሃብዎም በሎም መቕተልዎም ሽዑ እስኻ ካልእ ናትካ ትምርዖ ኣነ ከዓ ናተይ ካልእ ምርዖ እዩ ብጣዕሚ ስንቢዱ ኣንቲ እዚኦም ደና ቆሪሎም መልክስ ከምኡ ክትብል ኢሉ እዚ ፍፁም ክኸውን ዘይግብኦ እዩ ኣነ ኣይቅበሎን እየ ወለደይ እውን ኣይቅበልዎን ስለ ዝኾኑ ፀገም ዘለዎ ኣይኮነን ሕጂ እቲ ኣባይ ዝወረደ ፀገም ከም ውልቀይ ኣብ ሓዳረይ ዘጋጠመኒ ሸገር የለን ምክንያቱ እሱ ብዝለዓለ ደረጃ ስለ ዝርዳእን ስለ ዝከላኸልን ማለት እዩ ግን ኣብቲ ቤተሰብካ ከምቲ ናትካ ኮይኑ ምትሕውዋስ ግን ይዝሕል ሕጂ እስኻ ኣብቶም ትወልዶም እውን የስጋኣካ ብጣዕሚ ማለት ስለምንታይ ዘይኮነ ከሎ ስለምንታይ ደቅና ናህና ክሳይ ክሓልፎም ዝኽእል ኢልካ ይስማዓካ ከም ሰብ ተዘይኮይኑ ብዙሕ ዘጋጠመኒ ፀገም ኤፍሬም ናባኻ ክመፅእ እስኻ ብዕላልና ዓንተወይ እውን ነጊርካ ነርካ ኣቦኻ ካብዚ ሕጂ ንሪኦ ዘለና ርእስቲ ብምዃኑ ኣደኻ ከዓኒ حكاية إفريم ولا تجاجي؟ يا صبوا الله عدي كابز بالكوهاي قدليهم تلاليهم كم زينا هي وتحفتنات ولا زلا مالتي تقندي صلوان تاي زمس انترعنا ويزنا برا شجر بسنك خام زجات أما انترعنا نوعلو تابع أبانا زور رزعبي نجر حتى تاتي بجبون خيفلتن بحقوي بجبون خيفلتو بدي يزلوا وجن مالتي نخيفلتو مسؤوم نخي تحاوس نعادك حوب عادك whatever مالتي بنعتها زلوا زماد بمول زيوم بعمقات هيفلتو مني مالتي أبت نقدر وناي حوسني لمن تاي زوم صوت الواي مالتي حجي أنا تحاسي اللغة بزقول نزخري أم كلهم مخنياتو بندابو يتراي تسجع سلزع عبخو مالتي إذا قليل سنبرات هيكونن نعيكري أم كلهم دحيرو ولا قرب من محياشات أريخو نخلي جنب حافظ شخري أم كلهم أدي بنعتها زلوا وجن بمحير زي مفلاتوسي بزحات سبات أدي كابز مخانة يمز فلت مالتي بزيادة أبراهام فلتي زخونة سباي فلتاني كده فبدي جزلوسي تبيتسب نوعلو زي زبلا كازلوخو زنداين دابوي عليه أبعد ضايع زبزة بيتسب مخانة يتفلت بسنكتي ناوز اللواء قربت مالتي أدي بزعباز النجارزون كمر استيت العلون يا مالتي أبعد ضايع كاب زيادة زجات أمام مالتي وعجات أم بخوم خوينهم تراخيبهم بقى تات زجارة مثل نخاني كسبتي نابكهنات وناتهم عابجي قالوا مزبلنا يوم قالوا نتكهنيا نابناتنا تأتو زلا مالتي بقى ما عليا زي بلو دي هيرو بقى أنا أقوم أيتأتوني ختبهايلو خندي تحاليفو خساب كندي بفاسم بقلن يوم تقوى يوم أبعد ضايع حبز قربا جيزنا برخونا تاتيو جن كله تحاليفو خساب 4 قلعوبة يحم أقصلوا له مالتي تقندنا عنا زي شجرنا حجي نحنا ونقدمنا إذا نجرزي كم زقاتم إذا نجرز 5 مسألة فلت دفر لنا نحنا ونكابنا وساخن كيد زعد من نقات أما أين فترنينا أنت تفتيرو خاني درجة بملأتون كم زينا قدفهم من موسوسي ولا أنا محزنة كنقرب نكلناون درجة أنا خم نفسي بقول كيكريم كله خش شيء أنا خمزية
ويكا كمزن زبل رديت كيهلوكم إلى قربهم بفلاي قرب نزولهم مالتي حجي كم زعينة أقاطاميتات من دافترنا سلنا خيد أبت مبزحته وخان إحنا تأمتنا أبتن ناتنا كم زبرهم زولو قدم يلون بزحات سبات أبزلين كنا خجبر زقنيس مو أنت كتواصلكم تيهم دليهم يلونا نحنا كتواصلوا بنات أجا من تزهلوا أن أنا موسوبة شيء أنا إفرين كزارة باين بقعكم أبراهام كزارة باين بقعنا أبزكي زيز أبراهام أي محلون إفرين مو ناي محلون نحنا أجن ناي موسوبة مني مش قريب لنا نشيش حاوي ماتي أنت خونه دك سباتينا أنت زي كونون عيني شجرنينا نمالتي وسلازي تمزقات مزنبراز يوم بزحات وقاعد قصص زغول أنت خونه بس حسرت جزينا أجن نزيهم موصلين يا رب شيش حاوي عندنا في من دو حري وسخيت على أنا إذا عبار يا العلو هذا له إبراهيم حاوي قرمك إذا جلس عدري احتفظي ما زبلة أب حقو أنا تا نبنا أخي زلا قالوسي نذي إيش تي أب حقو أقل قال بيت كريستياني كم ذكر لك أن بزح شجر حليفه قال بيجي بسلام نستو حونات نبر الله جن تزحزنك تم جزاء أنتي جيرم مسلك حكيزي تجبريو إتقال سلاز فتوتو نعوس سلاز دليل بتناي فقد أمستي حونات نبر زلا كم زبلك 4 ولدات له تنبر الله سلام أدان تقداي دقيفاتو كساب أداون أبتي نسا مسؤول ختنبر تتحاور عن رأي ما يدعو الحق ما ينبرن عباية أجن أزياء بزنا جرزي حملتن نزنا جرزي تعاملوا لنسب سلزنا برد بتعمي أبتي كساب فنتي أكب داخله كساب كسردو تتابع 5 برد بفلت مالتي كوا حليفو بنت صغير مكة حوا أكو أنا ذا نبنا أتيان نبلا زلنا قلعة أقام خوينو بولكو بزقاقمو ناي HIV كلر خوينو مالتي أقديمو مالتي ناي HIV كلر مسكونة كابتن نحنا بيتسب داليو أبكال عد خيدو مساعة تلاليو إذا حمام زي حليف الله واو انتايني مبالي بعلامات يخم غيرو بعلامة حنا مفداي حنا مفداي زي تفلطو بزي وعلته قبل زي لا متى تسب أيا زي بالله أبنا دن زي بالله سب نسأل تسب نايز حمام زي تسكاميت غيروا كساب كندزي يوم إذا لو ما بانا كساب كندزي رأيه هو أنا بناء مجرشتا على اللي أخذنا إنا بتزبلنا ساعات مسارات مالتيو إذن كابز نقبرو زلنا زرربن بحجي خابز زلو استفر عليو مدباتن انتاي تسفى لكم انتاي تسفى يرأيكم نعاكم أبزغط القزي انتاي كخد قبريكم نسخم انتاي ترى لكم انتاي ترى خد صوتيكم أبراهام ولا قطل الله وخلقها نحنا كم هزبي ويكا خمسب جمرنايو بزعابي ملكو لا يمدنا كوميونيتي بمدبار استفعل عليه مدبات بمدلاو تهزبي كنا حلو دخل مدبات بمدلاو بزيادة ندفع عليه علامانان مدبنان مالتي سلازي كالي زرعينا بفلاي أبتي بقدامي من البات تخاتي الكاين طبعا بخلت حواتنا استقبره بإفرامن بعشبيرن صبور بخنا أونتاوي ملسي نيرو أبكمان تاريخه بس وحدات زي كوينام ثم أود زارو زنوبرو وتعزموا لسه زنوبرو كسب كهن دايبهم جيدا مخان بالمزرابهم هي عوتي معنا مالتيو سلازي بزي عوت التدافع فينا بزعابه نقصلو لو تزلو نجار كسع زنركب كا كنزارب قلبنا العناون أرزخون مدرخات تساتيفنا بزعبا منتنا سلام مخانو حاسة مخانو نحنا سب مخاننا كم سبات زفرينا نجر من نجر كم ديله تنرد جلوات مخاننا بزقات عمزك قل صفات صبوا حرق هو تمثالي تحطوه حتى كي حنت تحطوه أخوص خوكم مساقط ملو إليكم سلام انتاك ساب حجي خيجمركم وصنيحكم نزن فتات الزي نزق على الزي هوتنا بغيه أنا كو خمس بالكوا أب
2013 ነዚ ምስ ብዙሓት ሰባት ተዘራሪበሉ ነይረ ክንጅምሮ ክነልዕሎ ግን እቲ ሕብረተሰብ ዝፈጠሮ ፍርሒ ስለ ዘለዎም ኣይ ደፈሩን እምበርኣኒ ማሕበር ኣቂምና ካብ ዝተፈላለዩ ዞባታት ወኪላት ጌርና ነዚ ጉዳይ እዚ ብዝተኻኣለና መጠን ክንፅዕረሉን ክንሰርሓሉን ከም ዘለና ሓደ ውዱእ ዝኾነ ወረቐት ፅሒፍና ናብ መንግስቲ ክነቐርብ እቲ ፅሑፍ እውን ኢለዮም ኣነ ባዕለይ ሒዘዮ ከኣቱ ናብ መንግስቲ እዮም ናብ እስያስ ባዕለይ ሒዘዮ ከኣቱ እዮም ኣነ ተሓተቱ ምክንያቱ ብጣዕሚ ተተፊእኒ ንሕና ሰንኪልና ኣቲና ተጋዲድና ተሰዊእና ኣቲናሲ ደቂ ስውኣት ክካላበቱ ኣንስቲ ስውኣት ክካላበታ ክትሪእን ከለካ ብጣዕሚ ዝሕዝነካ ብጣዕሚ ይስማዓካ ንመን ኢሎም ሓሊፎም ዞም ስውኣት እዚኦም ንመን ኢሎም ሰንኪሎም ዞም ስንኩላን እዚኦም ልክዕ ከምቶም ደቆም እንዲኦም ኩሉ ነገር ተኻፊሎም ዘለዉ ሃገራውያን ስለ ዝኾንና ግቡእና ስለ ዝኾነ እንዲ ስለዚ እዚ ሕቶ እዚ ኣልዒለ ነይረ ግን ኣይሰለጠንን ካልእ ከምዚኣ ብዛ ብርሃም ክብላ ፀንሐ ክውስኸሉ ኣብዚ እዋን እዚ ዳርጋ ተፋሪቕና ኢና ብመውስቦ ጀርዲኻኒ ካባና ዝወሰድዎ ናዋልዳ ኣለዋ ካብኦም ዘምፃና ናዋልዳ ኣለዋ ስለዚ እቲ ብቑዕ ምስክር ክኸውን ዝኽእልካ እዚ ዘዘይናቱ ተዋሲቡ ዘሎ ሰብ ምክንያቱ ከምቲ ሶም ዝብልዎ ሓቂፎን እየ እንዳሓድራ ዘለዋ ሰውተን ለይቲ ከይዶም ዝብኡ ኮይኖም ሪአኖም እንተኮይነን ይመስሉ እሳቶም ለይቲ ከይዶም ዝብኡ ኮይነን እንድሕሪኦም ይመስሉ ኣዙ ስለዚ በዚ ከምዚ እውን ንሕና ኣብዚ እዋን እዚ እቲ ጭቡጥ ነገር ክበርህን ክቕላዕን ምዃኑ ኣነ ዘጠራጥር ዘሎ ይመስለኒ ተስፋ ንገብር ብጣዕሚ ተስፋ ንገብር ኤፍሬም ናባኻ ክመፅእ ትር ዝበለት ሕቶላትኒ ኤፍሬም ንፍትሒ ትቃለስ ነርካ ካብ እስራኤል ነቲ ናይ ስደተኛ ፀገም ክፍታሕ እውን ትቃለስ ነርካ ኢኻ ኣብ ውሽጥኻ ከዓኒ ተደራቢ ወፅዓ ተደራቢ ተፅዕኖ ተደራቢ ፀቕጥ ነይሩካ ስለምንታይ ኣብቲ ግዜ እቲ ዘይተዛረብካሉ ዘይለዓልካዮ ትርእስቲ ኣነ እኳ ክፈልጥ ኣይከኣልኩን ምሳኻ እንዳዕለልኩ ምሳኻ እንዳተረኸብኩ ስለምንታይ ጀመርካ እንት ተቃልስ ንሱ ፅብቕቲ ሕቶ እያ ብጣዕሚ ፅፍፍቲ ማለት ሕጂ ኣብ ዝሓለፈ ወላ እንተርኢናዮ ሽሺ ኣብ ወላ ካብ ኤርትራ ትሒዝካ ቶም ኣቦታትና ነዚ ጉዳይ እዚ ስለምንታዮም ከም ዓብ ኣጀንዳ ሒዞም ናብ ዝለዓለ ኣካል ክበፅሕሉ ዘይፀዓሩ ንዝብል ሕቶ ሓደ ከምቲ ትሪኦ ኣብ ኣነባብራውን ንባዕሉ ሓደ ዓብይ ሃጓፍ እዩ ዘሎ ኣብ ሓንቲ ዓዲ ክልተ ኣብ ሓንቲ ዓዲ ሰለስተ ከምታት እዮም ዝነብሩ ሕጂ ብፋይናንሳዊ ዓቕሚ ምፃእ በቲ ፊዚካሊ ዓቕሚ ምፃእ ብጣዕሚ በዳሂ እዩ ንዖም ኣብቲ ዝኸስሉ ኣብ ሕጊ ኣብ ዝኸድሉ እንተራርኢናዮ ከዓ ሽሺ ከምዚ ድኽም ዘለዎ ኣተሓሳስባ ዘለዎ ሓላፊ እንተዳ ኣብቲ ቤት ፅሕፈት ፀንሓካ ኮይኑ ኣድማዕ ኮንካ ክትወፅእ ኣይትኽእል ለኒኻ ዝፈተኑ እውን ነይሮም እዮም ሳክት ብብሄል ከይብሉና ዘይኮነሲ ኣብ ባይታት ተፈተነ እውን ነይሩ እዩ ማለት እዩ ስለዚ ከምዚ ዓይነት ኣተሓሳስባ ዘለዎም ኣብኡ ፀንሑካ እንተኮይኖም ነቲ ሓሳብካ እንተደኣ ዝሓላልኽዎን ንኸይተሓልፍ እውን ዝገብሩካ እንተደኣ ኮይኖም ንስኻ ትብዓት ኣይትረክብን ኢኻ ደፊርካ ንኸይትወፅእ ማለት እዩ እንደገና እቲ ዝዓበየ እውን ንሶም እውን ደፊሮም ኣይከሱኻን እዮም ወይ ድማ ናብ ሕጊ ከቕርቡካ ይደልዩን እዮም ብፊዚካሊ ጥራዮም ዝመፁኻ ወይ ድማ ብሕሜት ማለት እዩ ቀፂሉ ንምንታይ ኣብ ሃገረ ስደት ኣነ ዘይተዛረብ ኩሉ ንዝብል ምናልባት ሽሽሓ ወይ ንምንታይ ኢኻ ካብ ኤርትራ ቅድሚ 2 ዓመት ዘይወፃኻ እንተይለካ ምናልባት መልሲ ይህልወካ ንኹም ብዙሕ መፃኢ ክትምፀለይ ትኽእል ኢኻ እንተ ዳ ቅድሚ ዓመት ወፂኻ ስለምንታይ ሽሻይ ቅድሚ 20 ዓመት ስግረዶብ ዘይወፅኻ እንተይለካስ ብዙሓት ምክንያታት ኣለውኻ ኣብዚ ግዜ እዚ ንሕና ሕጂ እዚ ዓይነት ጉዳይ ክነልዕል ከለና ኣዝዩ በቃ በዳሂ እዩ ነይሩ ክንብል ዘለና ገለ ሰብ ኖ እዚ ርእሲ ዝኸይተልዕልዎ ዝብሉኻ ኣካላት ትረክብ ኢኻ ማለት ሕጂ ክንብሎ ኣለና ድየብልናን ኣብ ዝብል መድረኻት ብጣዕሚ ሓያል ግዜ ዝሓትት ብዙሕ ግዜ እውን ዘካትዓና እዩ ድሓር ግን መወዳእቱ እንታይ እዩ 1,000 ኪሎ ሜትር ብሓደ ብሓንቲ ስጉምቲ እያ ትጅመር ሓደ ሰብ ይጅምሮ ነቲ ነገር ወድሕሩ ሰዓብን ወይ ከዓ ተራፍን ይረኣየሉ እቲ ጉዳይ ብድሕሩ ማሕበር ኣቂምና ብፅሑፍ መሰረት ክሳብ ናብ ዩኤን ፃውዒት ኣቕሪብና ብዓለም ደረጃ ዘለና እውን ናይ ምትእኽኻብ መድረኽ ፈጢርና ብድሕሩ ኣብ ናይ ሃገረ እስራኤል ዕቑባ ኣብ ምምላእ እውን ኣነ ነቲ ሕብረተሰብ ካብቲ ዝነበርኩ ካልኦት ኣሕዋተይ ወሲኽና ነዚ እውን ዕቑባ ንሓተሉ ነርና ክሳብ ላዕሊ እውን በፂሐሉ ነይረ እዚ ጉዳይ ማለት እዩ ድሕሩ ግን ዝቐፀለ እዚ ናይ ላይፍ ዝበሃል ገለ ብዙሕ ኣይነበረን ተርኢኻዮ ኣብ በዓል እስራኤል ከለና ሕጂ ዝያዳ እንዳመፀ መፅኡ ማለት እዩ ወይ ቪድዮ ሪከርድ ትገብር ትኽእል ግን ምስቲ ሕብረተሰብ ተሰሚዕካ ኢኻ ትገብሮ ብፅሑፍ መልክዕ ግን የቕርቦ ነይረ ብፅሑፍ ዝፅሕፎ ዘጋጥም ዝነበረ ካልኦት ኣሕዋተይ እውን በብወገኖም ነዚ ፅሑፍ የቕርብዎ ነይሮም ምናልባት ሽዑ ዘይገበርናዮ ኣብ ቃልዕ ወፂና ዝተፈላለዩ ምክንያታት ክኾኑ ይኽእሉ ወላ እውን መዓልቱ ዘይኣኸለ ነይሩ ክኸውን ይኽእል ትብዓት እውን ሓተካ ይኹን ድዝኣክል ዓብ ርእስቲ ውፂኻ ክትዛረብ እግዚኣብሔር ግዲ ዘይፈቐዶ ነይሩ ኮይኑ ኣይኮነን ሎሚ ግን መድረኻት ተረኺቡ ትብዓት ረኺብና ነገር ኣጋጣሚ ከዓኒ በዚ ኣጋጣሚ ክምስገን ዝግብኦ የማነ ሓውና እውን
ነዚ ነገር እዚ አፉ መሊኡ ወፂኡ ቀንዲ ነዘበገሰትና ነጥብ ግን እንታይ አንቴልካ ወላ የማነ ኣብዚ ሓለፈ ከም ዘራናዮ ጆርጅ ፍሎይድ ዝበሃል ኣብ ክፍለ ሃገር ሚኒሶታ ዘጋጠሞ ጸሊም ብዙሓት ኤርትራውያን ብዛዕባኡ ኣውፅዮም ክዛረቡ ዓሌትነት ደው ይበል ክብሉ ምስራአና ዋ ዞም ሰባት እዚኦም ካብ ነፍሶም ክብገሱ ኣለዎም ንሕና እውን ንኸዶ ዝነበርና እንታይ እዩ ነቲ ቃልሲ እውን ንባዕሉ ሽሻይ ኣነ ቀጻልነት ኣብቶም ውድባት ንኸይኣቱ ዝገብረኒ ዝነበረ ምስ ዝውፅዓኒ ኮይነ ንውፅዕ ክቃለስ ዓቕሚ የብለይን ዝብል መድረኽ ኣብ ርእሰይ ነይርኒ መጀመርታ ክቃለሶ ዘለኒ ንመን ነቲ ሕብረተሰብ ንሱ እንተነቂሑ ግን ምስኡ ኮይነ ክቃለስ ይኽእል ምክንያቱ ኣቦይን ኣሕዋተይን ካብ ዓድናሲ 8 ድዮም ገለ ኮኑ ካብ ስድራና ካብቶም ውሕዳት ስድራስ ክሳብ 8 ኮኑ ተሰውዮም ምናልባት 6 ኣይደን ብቁፅሪ ኤግዛክትሊ ርግፀኛ ኣይኮንኩን ግን ካብቶም ዘይብሎም ገዛሲ ክንደኦም ዝኾኑ ሓገዛና ክልተ ተሰውዮም ማለት ስለዚ ከምዚ ተሰውዮም መድረኽ እንተዘይረኺብና ከምዚ ህይወት ሓፍትና ዝበለቶ ንካላበት ኮይና ይደፎም ካብቲ መንግስቲ ካብቲ ሕብረተሰቡን ከምዚ ዓይነት ሃስያ ዝወርደን እንተኮይነ ኣነ ትብዓት ረክብዶም ሰኦም ኮይነ ክቃለስ ንዝብል ሕቶ ሙሉስ መስለን ማለት ስለዚ ናይ ጆርጅ ፍሎይድ አልዒሎም ክዛረቡ ምስራአና ገለ ክቀስቀሰና ዝኽኣል ነጥብ ተፈጢሩ ዋ ንዓና በዓሌትነት እንዳነፀሩስ ስለ ኣብ ርሑቕ ዘሎ ዘይፈልጥዎ ጸሊም ሰብ ክዛረቡ የምሕረሎም ዶ ናብ ዝብል ነጥብ መፂና ምናልባት ንሱ ንባዕሉ ጊድኡ ታርኡ ተፃዊት መስለኒ ኢለ ይሓስብ ብጣዕሚ ጽቡቕ ይቐኒለይ ንኹልኩም ዕዱማተይ ናይ መጨረሽታ ለበዋ መዘኻኸሪ መተባብዒ ዝኾነ ትብልዎ እንድሕራሎ በቢ ሓንቲ ደቂቃ ዕድል ክበኩም ዝተረፈ ግን ስለቲ ዝሃብኩምኒ ግዜ ስለቲ ዝሃብኩምኒ ተባዕ ሓሳባት ብጣዕሚ ዘመስግነኩም ኣብርሃም ባኻ ጀምር ኣብ መወዳእታ ክብሎ ዝደሊ ሽሻሓዊ እንታይ ይብል ክብል ደሊ መስለካ ምናልባት ስለምንታይ ነገር እዚ ሲ ኣቀዲምኩም ዘይጀመርኩሞ ንዝብል ሕቶ መደምደምታ ገይረ ክውዳእ ይደሊ ሕራይ ከምቲ ትፈልጦ ኣብ ዓድና እኹል ዝኾነ ነዚ ጉዳይ እዚ ዳንዩ ኣብ መወዳእታ ኣብፅሑ ግቡእ መቕፃዕቲ ዝህብ ፍርዲ የለን ምክንያቱ ኣብቲ ናይ ኣካል ፍርድን ኣብቲ ናይ ኣካል ናይ ፖሊስን ኣብ ኩሉ ዝፀንሑ ከዓ ንሳቶም እዮም ስለዚ ቀልጢፎም ሓደ ነገር ምዘጋጥም ምስናህና ዝተተሓሓዘ ወይ ከዓ ምስናህና ተይባን ወይ ከዓ ምስናህና ፀርፊ ዝተተሓሓዘ ክሲ ምዝምስረት ቀልጢፎም ብዋሕስ ኣውፂኦም ብዘመድ ወይ ከዓ ብሽማግለ ከም ትዕረቕ እዮም ዝገብሩኻ ስለዚ ከምዚ ዝገብሩኻ እንተኮይኖም ዋላ ሓንቲ ፍትሒ ክትረክብ ኣይትኽእልን ኢኻ እዚ ዓንቃቲ ወይ ከዓ ዓንቃጢ ነይሩ ኣብ ውሽጢ ዓድም ከለና ክብል ይኽእል ማለት እዩ ምስ ወፃና ግን ከም ዝኽብሎ ፀንሐ ይፍረም ሓወይ ሓደ ባይታ ንኸምኡ ክትገብር ምጥርናፍ ክትረክብ ኣለካ ተበግሶውን ክትረክብ ኣለካ ድሓኒቱ የማነ ነዚ ጉዳይ እዚ ብምጅማሩ ደጊመ ከመስግኖ ይደሊ ግን ንሕና ብፍላይ ኣብዚ ከባቢ ዘሎ ክዛረብ ተኮይነ ማለት እዩ ኣብ ኣውሮጳ ብምህላወይ ኣብዚ ዘለኹ ዓዲ ከም ኮሚኒቲ ተዳሊና ማሕበር ኣቑምና ኣብ ዓዲ ንዝፍፀም በደላት ብዓቕምና እንዳረኣና ክሳብ ሕጂ ክሳብ 3 ገዛዲ ገለ ናይ ምሕጋዝ ኩነታት ጌርና ኣለና ማለት እዩ ዝሃርምዎም ድዩ ዝፀረፍዎም ድዩ ከምኡታት ማለት እዩ ሕጂ ኣሕዋትና ነይሮም ፀሪፎሞም ዓድኹም ኣይኮነን እዚ ኣብዚ መሬት ክትወሃቡ ኣይፍቀደኩምን እዮም ኢሎም ነቦኦም ምስ ሃረምዎ ወድም ጓልን ከዓ ኣብ ሓማሴን ዝተኻይድ እዚ ነቲ ዝሃረመ ሃሪሞሞም ማለት እዩ ምስ ሃረምዎ ተኣሲሮም ንሕና ከዓ ብገንዘብ ሓገዝ ኣብዚ ኮይና ሓጊዝና ካብቲ ፍርዲ ከምዚ ንከ ጌርና ማለት እዩ ከምዚ ውሕድ ጌርና እታ ጓል ከይተኣስረት እትወዲ ከዓ ብትብሽ ወርዲ ተኣሲሩ ከምዚ ወዲ ጌርና ማለት እዩ ከምዚ ዝተፋለየ ንኣሽ ነገራት ንገብር ኢና ብዓብዪ ግን ሕጂ ነዚ ነገር ኣብ መጨረሻ ክነብፅሖ ግን ተበጊስና ኣለና እሞ ስለቲ ዕድመኻ ስለቲ ዝገበርካልና ዕድመን ድምፅና ወይ ከዓ እቲ ናህና ወፅዓ ክቃላሕ ብምግባርካ ከዓ ንሬድዮ ኤረና ከዓ ደጊመ የመስግን ሓራ ህይወት ናባ ክሰግር እየ ኦኬ ከምቲ ቀዲሞም ክብልዎ ፀንሑ እንድዩ እዚ ሕቶታት እዚ ኣብ ዝተፈላለየ እዋን ይለዓልን ኣብ ክስታት ይበፅሕን ነይሩ እዩ ከምቲ ዝበልዎ ግን ኣብቲ ቤት ፍርድታት ምስ በፅሐ ኣብ ታሕቲ ከሎ ገና ንላዕሊ ይሰገሩ ከሎ ዕበጥ ኢልካ እዩ ዝውዳእ ነይሩ ብብዙሕ ግዜ እዚ ክስታት እዚ ሓንቲ ጥራሕ ነይራ ኣብ ከባቢ ሓማሴን ዝተገብረት ክሳዕ ፍሉይ ቤት ፍርዲ ዝበፅሐት ነይራ ኣነ ዝፈልጣ ተቐዲመ ዝበልኩኻ ወርቃን ወሲዶም ቀጥቂጦም ዝገደፍዋ ሰይቲ ገልኩለት ዝበልኩኻ ናታ ኣብ ፍሉይ ቤት ፍርዲ በፂሕ ነይሩ ፍሉይ ቤት ፍርዲ እውን ዓቢጣ ከምቲ ክብልዎ ፀንሑ ብዘመድ ሽማግለ ከም ትዕፆ ገይሮም ብውሕድ ፍርዲ ተወዲኡ ሕጂ
ኣብ ሓደ ቦታ ግን ኣብ ከባቢ ሰገነይቲ ኣብ ገዝኡ መፂኦም ኣብትና ሒስካልና ኢሎም ንሓደ ክተቕትልዎ መፂኦም እቲ ሰብኣያ ኣውዲቕዎ እታ ሰበይቲ ከዓ ፋስ ክተቐብሎ ምስ መፀት ሰበይቲ ናይቲ ዝወደቐ ቁይላ ደቂ ሓወቡኡ መፂኦም ንሰብኣይን ሰበይትን ኣቢሎም ብፍላይ ነቲ ወዲ ኣይብላዕ ኣይስተ ገይሮም ቀጥቂጦም ቶም መንእሰያት ንህና ከይዶም ሰገነይቲ ባዕሎም ነጊሮም ማለት እዩ ንሕና ከምዚ ኢሉ ኣብ ገዛና መፂኡ ንሓውና ክቐትሎ ንሕና ከዓ ቀጥቂጥና ደርቢና የለና ኣክብዎ ኢሎም ዋላ ሓንቲ ይበልዎም ክልተ መዓልቲ ኣሲሮም ናትኩም ጌጋ እዩ ዋላ ተዓዲ እውን ፅቡቅ እዮም ገይሮም ምክንያቱ ኣብ ገዝኦም ኮይዶም ዘግብር ኣይነበሮን ኢሎም ብነፃ ወፂኦም ማለት እዩ ብዘይ ዋላ ሓደ እዚኣ ጥራሕታ ሓንቲ ቅንዕ ትብል ዝረኣኽዋ ናይ እዚኦም ጥራሕ ነይሩ ካልእ ግን ብዕበጦ ዕበጦ እዩ ዝሓልፍ ብዙሕ ግዜ እዩ ዝለዓል ብዙሕ ግዜ ቤት ፍርዲ ዝበፅሕ ብዙሕ ግዜ ክስታት ዝለዓል ሕጂ እውን ብቐሊሉ ክዕረ እዩ ዝብል ግምት የብለይን ምክንያቱ ኣብ ሱርዶሞም ዝኣተውን ዝሰረፀን ነገር ስለዝኾነ ብዙሕ ወስዋስን ብዙሕ ጭብጣታት ዘለዎ ነገር እናገበርካ ብሓያል ቃልሲ ፅበየና ዘሎ ውዒሉ ሓዲሩ ግን ክዕወት ምዃኑ ኣይኮን እርግጠኛ እየ ፅቡቅ ኤፍሬም እንታይ ኣለካ መጨረሻ ትብሎ እሺ ኣብ መወዳእታ ንኩሎም ኣካላት እዚ ሕብረተሰብ ካብቲ ቤተ ክርስቲያን ጀሚርካ እዚ ሕብረተሰብ ብሓፈሻ ክንሪኦም ከለና ተመላሳይ ትምህርቲ ዘድልዮ እውን እዩ ምክንያቱ ብበለካ ብተባህለ ዝኸይድ እዩ ቤተ ክርስቲያን ዓቕማ ኣብዚ ጉዳይ እዚ ሕብረተሰብ ካብ ዝበለካ ለካዓኻ ወይ ከዓ ካብ ተባህለ ወፂኡ ኣብቲ ርጡብ ዝኾነ ኣካይዳ ንኸይድ በዚ ኣጋጣሚ ቤተ ክርስቲያን ፃውዒትና ክሰምዕ ፃውዒት የቕርበላ ንኩለን ውድባት ድማ ንሃገር ደረጃ ንሰርሕ ኣለና ክሳብ ዝበላ ሲቪካውያን ማሕበራት በዚ ኣጋጣሚ ነዚ ነገር ዝመርሚረን ነቲ ሕብረተሰብ ርቱዕ ዝኾነ መኣዝን ከትሕዝኦ ምክንያቱ ኩለን ሬድዮታት ከምዚ ዝንሰምዐን ብዛዕባ ሬድዮ ሩዋንዳ ክዛረባ ይውዕላ ሬድዮ ሩዋንዳ ከዓኒ ከምዚ ገይሮም ክምዕዶም ወይ ከዓኒ ከተኣሳስሮም ዝኽእል ነጥቢ ብዘይምርካቦም እዮም ናብ ምጥፋኣት እዮም ማለት ስለዚ ሬድዮታት ኩለን ኣብ ኩሉ ዘለዋ ሲቪካውያን ይኹና ፖለቲካውያን ማሕበራት ነዚ ፃውዒት እዚ ሰሚዐን ነቲ ሕብረተሰብ ርቱዕ ዝኾነ ወይ ከዓኒ ቁኑዕ ዝኾነ መንገዲ ንኸትሕዛ በዚ ኣጋጣሚ ይፅውዕ ነቲ ሕብረተሰብ ንባዕሉ እውን ንሕና ነብስና ጥራይ ናፃ ንኽንከውን ኣይኮንና ንቃለስ ዘለና እቲ ሕብረተሰብ ንባዕሉ በዚ ጉዳይ እዚ ብስነ ኣእምሮውን በቲ ኣካላውን እንታይ ይህሱ እዩ ማለት እዩ ካብ ገንዘቡ ጀሚርካ ዝተፈላለዩ ነገራት ንምግባር ዘጥፍኦ ገንዘባት ውሑስ ንኽኸውን ካብኡ ንሱ ድሕው ንኽኸውን እቲ ሕብረተሰብ እውን ክነቅሕ ኣባይታ ብዘሎ ሓቂ ካብ ተባህለ ኢሎምና ክስቶ ኢልና ካብ ምባል ወፂኡ ኣብቲ ሓቀኛ ዝኾነ ነገር ኣሚኑ ንዑ ብርዲት እንታይ እዩ ስለምንታይ እዩ ዝብሉ ሕቶታት ኣምፂኡ ሽግሩ ክፈትሕ ምሳና ኮይኑ ማዕረማዕርኡ ፃውዒተይ ከቕርብ ይደሊ በዚ ኣጋጣሚ እውን ነዞም ክቡራት ኣሕዋተይ እንዳመስገንኩ ንሬድዮ ኤረና ከምኡ ንዓኻ ሹሻይ ነዚ ዕድላት ዝሃብካና በዚ ኣጋጣሚ ከመስግነካ ይደሊ የቐኒየለይ ኣነ እውን የቐኒየለይ ስለቲ ግዜኹም ኣዝየ የመስግነኩም የቐኒየልና እዚ ትሕዝቶ በዚ ተዛዚሙሎ ዝመፅእ ዓርቢ ብካልእ ትሕዝቶ ክሳብ ንረኸብ ሰሰናዩ ንኹልና ሬድዮ ኤረና ናፃ ድምፂ ኤርትራውያን ሬድዮ ኤረና ናፃ ድምፂ ኤርትራውያን ዕላል ምስ ንጉስ ዓርከይ تاني بقدامي زرباقة ولا زي توعدت لي زي مسمى معسي يساني الكاتكاتع كمو كوي والكون قرب تمزز عبيلك اللغمو أنا قرب أبرك بلالك زي مسمع زي كون زساني بحسب ويبقمنت كي تسامع كاسي كتساند غيلغا إذ والقغا الذي سامع قدامه كم يجيك أخذ سنة مزي سامحني أي سانني مبالكان ديو تساقم زغون زلو حدا عينت مرجع حدا عينت التحساسبة حدا عينت امنت كهلونا لو مبال نرسيو زي السان مرقصيو ويزولك هذا اللغة دي بالعد يمكن أقرأك نتسغى مساك كي تسامع كاغا مبارح جسر دياتك نتزنبو حتى حساس واقع أي سامع اللوني انتغنى مساقات سانيق نبرغ إليه نعم
نعخس انقعزم قدايم كادراتنا يسمعها كم حين إيرترا وخلنا ديلهم قدم متقرم بدي عليهم انت كم تقبرها أنا عغم قرم مكانيرو እዞም ካድራት ትብሎም ዘለኻ እንዲዮም ደኣ ነዚ ህዝቢ ስኒት ዝኽልቅዎ ዘለዉ ካድራት ዳ ክንዚ ኩሉ ዘንቅሕሲ ከመይ ጌርካ ዳኢኻ ንህዝብና ስኒት ከልእሞ ትብሎም በቲ ንሳቶም ቅድሚ ሕጂ ዝተሰፍሩሉ መስፈር ንኻልኦት ሰፊሮም ከሕልፉን ከትርፉን ዝፅዕሩ ምዃኖም ክንዲ ነቲ ኤርትራዊ ዝበሃል ክርድእዎን ክርድእሉን ዝፍትኑ ከምዚ እንተኾንካ ጥራይኻ ኤርትራዊ ትበሃል ኢሎም ዘፈራርሁ ምዃኖም ንርእሱ ናብ ስኒት ዝመርሕ መገዲ ይኮነን እዚኣ እኳ ሰግታ ዘይጋጠም መርትዒኻ ተምቲ ዘለኻ ሰብ ምርጫታቱ ማለት ፍልልይ ኣተሓሳስብኡ ንኸይኽብር ዝድርኽ ኣገባብዮም ዝጥቀሙ እየ ዝብለካ ዘለኹ እንታይ ኣገባብ ተጠቒሞም ናልካ ከምኡ ትብል ነዚ ሰብኣይ ዓድና ዘይምለኸ ኣይ ኤርትራውን እዩ እናበሉ ዝምህሩ ጥራይ ዘይኮኑስ እተፈልየ ሓሳብ ንዘለዎ ዝኣስሩን ዘርዑዱን እንዲዮም ሚሊ ቀሪብካ እንተትፈልጦም እኳ እቶም መብዛሕትኦም ገዳይም ካድራት ከመይ ጥዑማት ሰባት ምዃኖም ምተረዳእካ ነይሩ ፀወታን ጨርቃንን እዮም ዝፈትዎ ጥራይና ሃገር ኣብ ሓደጋ ዘእቱ ኣይትግበር እምበር ምሕሳብ ዳ ከም ደላይካ ንሓንሳ ሕጂ ኣነ ኣብ መንጎ ዕላል ኣብ ሓሳብ ምሽኣቱ እንታይ ዳ ብዛዕባ ደቂ ኣንስትዮ ዲኻ ትሓልም ዘለኻ እናበሉ እዮም ዝጨርቁለይ ብዛዕባ እዞም ጨርቃማት ካድራትካ ዝብለካ ዘለኹ ትርድኦ ዘለኻ ይመስለንን እንዳኮይኑ ዳ ዘይርድኦ ቅድሞ ጨርቃማት ኣይትበሎ ተጫረቕቲ እዮም እዩ ዝበልኩኻ ጨርቃማት ተኾነኻ ምእንቲ ሃገሮም እዮም ካድራትና ፍሉይ ሓሳብ ከም ዝጭፍልቑ ጌርካ ትዛረብሲ መንግስቲ ብዓብዪ እውን ሰብ ከም ድላዩ ክሓስብ ነፃ እዩ ዝገድፎ ተደሊኻ ብዛዕባ ኩዕሶ ክትሓስብ ትኽእል ብዛዕባ ፍቕሪ ወላ ብዛዕባ ዕርኽትኻ ሕሰብ ዋላ ኸለን ዝውደቀ የለን ምርጫታት ተደሊኻ ድማ ተደሊኻ ብጫ ሕብሪ ፍቶ ዋላ ቀይሕ ዝውደቀ የለን بعد نساعدكم كا مرجع سينا دو ولا كم دلينا زي حسبنا ناولكم تعزمزم نولا كلنا تود نحد ندنا زي تصرك سعزقنا قال مرجعاتن فللي حساباتن كله كقبلي لاقص يزلخو بابلني كتصنانا امبر فللي حسابات كابون العلم وغنص يطفأ كان غون بعد غير جميل كيف هذا اللي هذا زبي مالت كنتي حدا سواي نغتكون متعاريو اللي كان لغا كمزي بريزيدنت إسياس نغلاتنا بابا قال له تاتوخ قبرنا غن بزلي يجير كاتقربو فتينكا أنا أبلك اللغو هذا سواي له تيفوزو ببين نغانتا تاتخوني بعد سيروسي والكاو في الليات أبا قرنا يفكريو راية بتحد النتن من الناس هاقرن تسامع عنبر قال لا على كيفك دا حنبل سلمنتا يوم منقص خان كادراتون هاقرن هاقراونتن كعنو زفتون زلو انتحنا تقينتي أخوة ديسخا منقصنا لأمو أورا هاقر بمناتن هاقر بمحاسنين يزفلت لم تجينا دا زيزوي حدك خونا اللونبل برتري من دلغا كباقرم مسرحة قزم تقاوم تتولم بحسب دور عيادو تفلالينا النولون نحكيلهم كتهانا خوتون دينا نريم زلنا نسمو وتسيد تحزا منقصها أيكونن تولو
أجندة زبال وحتى يتولكوا استقسمه مليس كاقا نزي أبدأ جزلو مفلياتي من قصنا يتحتى تقتل تيكنا لك كوحكوا غدرتنا يسمعوها بألف مدفوغ نيرو نسو نيزو لكا زلغو قال زيفتو زروان تسميعهم نعوز غون ملسس لزيبو لهم لا تتزاربايهم زاد نوع فوليا الرعياق يهلو نتم فليز والحساب زلهم مأسار زبلا تحزا زلهم بمقانو كيام هزب زهدون زلو الجسي فولي يتحسس سوا زلهم سواتيهم كابزا قد زهد مزلهو ليات بالزلق عندما بزحتا أنا براغتم حشي ليا تهدم زلق زي أوم ساتو تيام مسارحو يعني تكون زلق بغل الزرار بس زم كاب هاجر هديمهم بحدق حليفهم أم معربوين هاجرات عقبة زحت زلوسي ناي قطبا سدتنياتات مبر ناي بوليتيكا سدتنياتات هايكونون ديغاتول زلغا الجسبا زربايت بقرير ترديكا كاب زبا لغاسي نابرا خفيوة منبر بوليتيكا زهاجر صليهم هايكونون تسديدهم يقاتل زلغا حكي زي كلها قحل فلا نابراقة محشي لها عبزي موسوعات يتسكر شعبت معرب وين رقيبهم ملوهم ويكاتن معرب وين تشوكينكم نيركم يهمو بارت مسرتكم مولكم بلام زرا فلوتني نتقاوم تزغون مولا الله تناولكم باريكم ماليسكم تتابعوهم زلهم أو غيدهم مساءنا دما ماليسهم تصلوهم غنو دحن نصيت نحلنا أبزا نابرا ممحيا عايز والكايا ويكابلك نابرا غفي وهمز والكايا أتوكير ناس كان زارب نابرا خمز غفز قبرزولو منيو من قستيو نابرا غفيو دي أغتبلني عيميلي أمرغي قربك في تتبلي مع شكنيرو نابرا دامو نايرو سقطوا حقكو يزلو من قسم لغو تاقيرو جنزب زي عدل دلها لغو تباو حقي أما حيور أتيو ناتيا كايدات رايو زوات ساكم إلو نزاقر عبدغنات كم تأتو مقبارو بوليتيكا وفشلوتو دو يكون الزرعي أب كالوت هاجرات كم زعينت منقسي كاب كرت سلسة عمتنا العلي أي مسرران ريندو مريكا ود مريكا نابلنا منقسنا كم نينوي إن حتصير المدبات تنقل على الفوق ولا أنتي مثل تنير يجون منقسنا أنتي مدبات كم زلون أنتي تفلت زوم العلوت كادرات كعلو عقلوكا بكا مورالي سمعك من قصنا قلنا نتي من سنغافور نيمركا مدبو أي وارغون هجينا ناي كاينا كدينا نتقول دايكن حزيم زلزلو أمو نزي ديمقراسي يزبال قدايسي فتسيمهم ما يحسبون يوم انت ودي زبل عدي زليكا ويسي حنفشفش ديمقراسي ودي ديمقراسي دات رين دي لغانا بيتيبيا متوازل عقرقر حزبينا حد اقتوارا دي خدا لخا نا إثيوبيا شجر بسنك ديمقراسي دي تلحيلو حزب إرترا دمصو كسمع انت تفقد له نحل حدود يو زد شفاجف نا إثيوبيا كوا بسنك ويان اللي تفتيرو قلنا حجي ديمقراسي مستفقد لهم بكا كالون حزب إرترا كوا حزبيو قلنا ديمقراسي كان نفاس كم ساعتون تغيركا فلا ليتم تسيهم باوراجن هيمانوتين بيرم كفلا لي وقوليهم نسغا زير داكا زلوكا ودا فيسي نقولات اميرو حيزو زلو ناي حدنت مسليو ممكن تمام دقي زلو هاقراوين نحنا نسو زولو قربتي يا رادا خاص في كتب لو اللي كلمي لي
ودع في كله كتبه وحويت تتقونات فينا حزبي ضد حنا وراق تقوي نزغل حجوجو إذنك يا غيته بكا كم يجي حمر جزاكو بيم دولي أطرحو نجد أبتنكو ولا نبرد قبور كيغت بالزازبي حينتم نيلقيت كل تتصمون التدليهم نرسهم تفلالي يقولون يوم معسيو بزخون سأجكونتي زمت من ترب بيتنا غنت تحتسنينا من قصنا قنا يسر يزلو عبال عن جرام سيلك أوش تحمشت أسرت عمد كبت سيقول لك للخ أجبن له أبز جزيزي قبل حق ترات كنت يعلو نزاب قرور وتغون ما يزيرك هاي ليلة ترك زي بطحم قنا تحت دقنات زخبركم سمعتنا نس عزيت راليز نبرة حفشاوي مدباتنا أبسفتيبنا لنا راديو إيرنا ناتا دمسي إرتراويان